ደቂ ሰባት ኣብ ማርስ ዝተወሰኑ ዓመታት ምስ ተቐመጡ ፓይዝ ዝበሃል ዓብዪ ኣስትሮይድ ናብ መሬት ገጹ ከም ዝመጽሎን ኣብ 8 ዓመት ናብ መሬት ተጋጭው ደቂ ሰባት ሙሉእ ንሙሉእ ካብ ገጽ ምድሪ ከም ዘጥፍኦም ይፈልጡ። ዓለም ሙሉእ ኣብ ፍርሕን ጭንቅን ኣብ ዝነበረሉ ሰዓት ዩኤን ኣኼባ ይገብሩ እሞ ቻይና ዩኤንኤምኤስ ዝበሃል ፕሮጀክት ኣብ ወርሒ ሰሪሓ ንመሬት ካብዚ ፓይዝ ዝበሃል ኣስትሮይድ ናይ ምክልኻል ልኡኽቶ ይወሃባ። እቲ ሓሳብ ኣብ ወርሒ ንፓይዝ ዝበሃል ኣስትሮይድ መውቅዕ ዝኾኑ ሮኬታት ንምስራሕን ንሱ ክፍንጀር እንከሎ ንወርሒ ናብ መሬት ካብ ዝመጹ ደቀቕቲ ስሩር እምንታት ከም መከላኸሊ ምጥቃምን እዩ። ኣብ ሰዓት እዚ ዩኢ ኣካልቲ ፕሮጀክት ንክኸውን ኢንተርቪው ክግበረሉ ይኸይድ። ግን እቲ ኢንተርቪው ዝገበረሉ ነበረ ሰብ ብእዩ ምንም ኣይተሓጎሰን። ከምኡ ኢሉ እውን እዩ ብጣዕሚ ጎበዝ ኢንጂነር እንከሎ ከም ሜንተናንስ ኮይኑ ይቁፀር እሞ ናብ ወርሒ ንክኸይድ ብጣዕሚ ተሃንጥዩ ስለ ዝነበረ ተቐቢሉ ይኸይድ። ድሕሪ 8 መድከምትን ነዋሕትን ናይ ስራሕ ዓመታት እውን እተን ሮኬታት ተወዲአን ናብቲ ፓይዝ ዝበሃል ኣስትሮይድ ይትኮሳ። እቶም ሰራሕተኛታት እውን ብጣዕሚ ተሓጒሶም እቲ ኩነታት የውዕልዎ። ግን ዩኢ ኩላቶም ሰራሕተኛታት ዋላ ብጣዕሚ ተሓጒሶም ይንበሩ ንሱ ትኩረቱ ኣፍታ ላይሲንግ ትበሃል ናይቲ ካምፖም ኮማንደር እዩ። ላይሲንግ ኣብ ትርፊ ሰዓቱ ኩሉ ግዜ ፍቑሩ ከመይ ገይሩ ክገልጸላ ከም ዝኽእል እዩ ዝላመድ። ካብ ስራሕ ተመሊሳ ናብቲ ቤስ ክትኣትን ከላ እውን መጀመርያ ዝሪኣ ሰብ ንሱ እዩ። እዚ ከምኡ ኢሉ እንከሎ ግን ላይሲንግ መን ምዃኑ ጭራሽ ኣይትፈልጥን። ሓደ መዓልቲ እውን ላይሲንግ ኣብ ክፍሉ ኮፍ ኢሉ ሄድፎን ገይሩ ሙዚቃ እናሰምዐ ንላይሲንግ ፍቑሩ ክናዘዘሉ ዝኽእል ጽቡቓት ቃላት ዝመልአ ደብዳቤ ክጽሕፍ ይፍትን። ኣብ ተመሳሳሊ ሰዓት ላይሲንግ ሓደ ካብቶም ተመራመርቲ ዘይተጸበየቱ ሕማቕ ዜና ይመጻ። ካብተን ዝተኮስዎን 8 ሮኬታት ሓንቲ ዕላማ ኣስሒታ ነቲ ኣስትሮይድ የውቅዐቶን። ሕጂ እውን እቲ ኣስትሮይድ እቲ ወርሒ ዘሎ ካምፖም ንክወቅዕ ብፍጥነት ይመጽእ ከም ዘሎን ቀልጢፎም ካብ ወርሒ ክለዓሉ ከም ዘለዎምን ይነግራ። እቶም ኣስትሮይዳት ነቲ ወርሒ ናይ ካምፖም ኣብ 27 ደቂቃ ሓመድ ክቕይርዎ ስለ ዝኾኑ ቀልጢፎም ንክወፁ ኣላርም ትውልዐሎም። ዩኤ ግን ክሳብ ሕጂ ሄድፎን ገይሩ ደርፊ ስለ ዝሰምዕ ዘሎ እዚ ኩሉ እንትፍጠር ምንም ወሬ ይነበሮን። እቶም ካልኦት ተመራመርቲ ናፍተን ሮኬታት ደይቦም ናብ መሬት ምህዳም ይጅምሩ። ዩኤ እዚ ኩሉ እንትፍጠር ምንም ኣይሰምዕን ነይሩ። ናብቲ መስኮት ግምጥል እንከሎ ግን እተን ሮኬታት ሓዲገንኦ ናብ መሬት እናኸዳ ምስ ረአየ ብጣዕሚ ይድንገጽ። ቀልጢፉ ናብ መኪኑ ይስቀል እሞ ናፍተን ሮኬታት ዘለዎ ቦታ ብፍጥነት ይጓዓዝ። ካብተን ንመሬት ክጓዓዛ ዝተልዓላ ሮኬታት ሓንቲ ጥራያ ቀርያ ነይራ። ናይ መጨረሻ ተስፍኡ እውን ንሳ ጥራይ ስለ ዝነበረት ንኸድክባ ብዝተኸኣሎ ፍጥነት ይጓዓዝ። ዩኤ ብፍጥነት እናኸደ እንከሎ ብሮድዮ ነቶም ሰባት ከም ዝተረፈ ክነግሮም ይምኩር። ግን እቲ ኣስትሮይዳት ብጣዕሚ ቀሪቡ ስለ ዝነበረ ነቲ ናይ ሮድዮ ርክብ የቋርጾ። ዩኤ ኣብ ቅድሚኡ ብጣዕሚ ነዊሕ ጉድጓድ ይጸንሖ። ግን ክዞሮ ግዜ ስለ ዘይነበሮ ክነጥሮ ይምኩር እሞ ናብቲ ውሽጢ ኣትዩ ይተርፍ። ኣብታ ሰዓት ንሳ እውን ላክሲንግ ነታ ናይ መጨረሻ ሮኬት ትውላዕ እሞ ንዩኤል ኣብ ወርሒ በይኑ ገዲፋቶ እታ ናይ መጨረሻ ሮኬት ትኸይድ። ዩኤል ካብቲ ጉድጓድ ወፂኡ ነታ ናይ መጨረሻ ሮኬት ንመሬት እናኸደት ይርአ። ግን ሓዚኑን ከይወድአ ብዙሕ ኣስትሮይዳት ኣብ ወርሒ ምዕላው ይጅምር እሞ ክዕቕበሉ ዝኽእል ሓደ ቦታ እቲ ካምፕ ጥራይ ስለ ዝነበረ እናጎየ ይምለስ። ግን እቲ ኣስትሮይድ ነቲ ካምፕ እውን ብኸቢዱ የጥቅዖ ስለ ዝነበረ ካብቲ ዝወደቕ ኣስትሮይድ ሓሊፉ ካብቲ ህንፃ ዝጸድፍ ነበረ እማን እውን ንኸስሕት ይግደድ። ሓደ ግዜ ኣብ ጥቑኡ ብዝዓለበ ኣስትሮይድ ናብ መሬት ይወድቕ እሞ ተሲኡ ከምልጥ እናሞከረ ደጊሙ ይውቃዕ። ወንኡ ስሒቱ ደቂሱ እንከሎ እውን ሓንቲ ዓባይ ኣስትሮይድ እምኒ ንወርሒ ሓሊፋ ናብ መሬት እናኸደት ንሪኣ። ዩኤ ካብ ድቃሱ ነቂሑ ንመሬት እናርአየ ብሮድዮ ገይሩ እቶም ኣብ መሬት ዘለዉ ሰባት እናማረረ ሓገዝ ክጽውዕ ይሞክር። ኣብታ ሰዓት ንሳ ግን እቲ ዓንቶ ዝሓለፈ ዓብዪ ኣስትሮይድ ምስ መሬት ይጋጭ እሞ ከቢድ ፍንዳታ ይፍጠር። ዝተወሰነ ክፋል መሬት እውን እናተቓጸለን እናተዋርዐን ኣብ ወርሒ ኮይኑ ይሪኦ። 8 ዓመት ዝፀዓርሉ ስራሕ ንከንቱ ከም ዝነበረ ምስ ፈለጠ እውን ቃላት ስኢኑ መሬት እናተቓጸለት ጠጠው ኢሉ ይጥምታ። ድሕሪ ዝተወሰኑ ሰዓታት ዩኤ ናብቲ ካምፕ ይምለስ እሞ ኣብ መሬት ምስ ዘለዉ ሰባት ብሮድዮ ክራኸብ ይሞክር። ግን ክሳብ ሕጂ ምንም መልሲ ኣይረኸበን። ግን ዩኤ ከምዚ ኢሉ ተስፋ ኣይቆረፀን። ነቶም ዝቕፅሉ 6 መዓልታት ዋላ ሓደ ሰብ ይመልሰሉ ብዘይ ምቁራፅ ምስ መሬት ክራኸብ ይሞክር። ካብዚ ሰዓት እዚ እንድሓር ግን ብሂወት ዝተረፈ ናይ መጨረሻ ሰብ ንሱ ጥራይ ከም ዝኾነ ብምእማን ሕልንኡ ብጣዕሚ ይጉዳእ። ኣብ ሓንቲ ክፍሊ ብወረቐት ገይሩ ብዙሕ ፍየርታት ምስ ሰርሐ ንደቂ ሰባት ብምልኦም ናይ ሓዘን ስነ ስርዓት ይገብረሎም። ኣብቲ ካምፕ 300 ሰባት ንኽቐልብ ዝተዳለየ ምግቢ ነይሩ እዩ። ዩኤ በይኑ እውን ዕድመ ልክዑ ካብኡ እናበልዐ ክነብር ይኽእል እዩ። ካብዚ ሓዘን እዚ ንምውፃእ ዝመፀሉ ሓንቲ ሓሳብ እንተነይራ ኩሉ ግዜ ኣብቲ ካምፕ ክገብሮ ዝሓስብ ነበረ ነገር ምግባር እዩ። መጀመርያ ናብ ናይ ላክሲንግ ክፍሊ ክኣቱ ይሞክር። ግን እቲ ትኽክለኛ ፓስፖርት ክግምቶ ይከኣለን። ድሕሪኡ ቦርድ ሒዙ ኣብቲ መሬት ንኽዘናጋዕ ጥራይ እናተንሸራተተ ይውዕል።
معلتات كحلفون كلون يو بزي مقراص كعبد كساب زقرب باسورداتنا قيايره نانا يكسيل كفل خاتي مكر دحر نوح مكراتات تسفا قرصمو بومبي يغطملو كفنجرن كلوغن كداونتوني زقنططو اوش تخفلاتيو ناتا خداونتن فوتو من سرخبه نعاز مسل بامبولا او تربيزاو قدمي كوفي بلمو رومانتيك موسيقى وليعو مستن مغن مسداليه فقر غلص الله يجمر كالي اترف نتا بامبولا يويليا يلو بحلونو يحسب سلازنوره قسنا لمس عام يجمر زي فولوت انا غيرغن اتوم مريت اتانكر تحاويهم زتروفو سوات بكاميرا كل ነገር ከም ዝርእይለው እዮም ያክሴል እውን እዚ ናገር ክትሪኦም ከላ ብጣዕሚ ተሓፈር ኣብ መሬት ኩሎም ሰባት ይሞቱን እቶም ሲቪላት ኣብ ታንከራት ኣትዮም ተሓዊኦም እቶም ተመራመርቲ እውን ኣብ ናይ ናሳ ብትሕቲ መሬት ኣብ ዝርከብ ባንከር ኮይኖም ናይ ዩኤል ኩነታት እናተኸታተሉ እዮም ድሕሪ ዝተወሰነ ናይ ስራሕ ሰዓታት ምስ ተወርሒ ዘሎ ካም ክራኸቡ ይኽእሉ ግን ብዙሕ ዝተበላሸ መሳርሕታት ስለ ዝነበረ ምስሊ እምበር ድምፂ ክሰምዑ ይከኣሉን بز خونتات زي مس يوኤል ንምርኻብ ነገራት እናዓረዩ ልዕሊ 2 ዓመት ይወስዶም ንዑ ንምድሓን ከዓ ካውዝ ነወሐ ኣብቲ ሰዓት ንሱ ናይ ዩኤን ዳይሬክተር ነገራት ክንዲ ዝኸፉ ይኽፍኡ ንጥቕሞም ክገብሮም ከም ዝኽእሉ ነጊሩ ሓደ ሓሳብ ሒዙ ይመጽእ እቲ ኣስትሮይድ ምስ መሬት ካብ ዝጋጭ እንድሓር ከመይ ዓይነት ኩነታት ከም ዘለውን ሪፖርት ይነግሮም እቲ ኣስትሮይድ ክጋጭ እንከሎ ኣብ ባሕሪ ዓየልቲ ማዕበላት እናልዓለ ካልእ ግዜ ደረቕ መሬት ነበረ 30% ናይ መሬት ክፋል ባሕሪ ይተቐይርኒ ከተማታት ብናይ እሳተ ገሞራ ሓምኹሽን መርዛማ ጋዛትን ተሸፊነን እኒዋ ኣብ ቀረባ ግዜ እውን ብህይወት ዝተርፍ ተኽሊ ኾነ ፍጡር ኣይክህልን ኣብቲ ታንከራት ዝተሓውኡ ሰባት ንተን ክሞታ ዝቐረባ ኣትክልቲ ብህይወት ከጽንሕወን ኣብ ብርጭቆ ይገብርወን ግን ብርሃን ፀሓይ ረኽባ ስለ ዘይነበራ ብህይወት ንምጽናሕ ብጣዕሚ ይፈታኒ ተስፋ ቁፅትን ከበድቲ ሕማማትን ብቐሊሉ እዮም ዝፋሕፍሑ እቲ ሰብ ታራን ብጣዕሚ ዝተለመዱ ምግብታት ብህይወት ንምጽናሕ ጥራይ ብተደጋጋሚ ይበልዕ ስለ ዝነበረ ምስልቻውን ምምራርን ይጅምር ገለገለ ሰባት ጮግሮም ከይተረፈ ብዘይ ምኽንያት መርጋፍ ይጅምር እቲ ዳይሬክተር እውን እዞም ሰባት ተስፋ ቆሪጦም ስለ ዘለዉ ናይ ዩኤል ህይወት ብቐጥታ ፈነወ ካብ ወርሒ እንድሕር ዳርኢናዮም ተስፋ ክምልኡ እዮም ተስፋ ተሃልዩ እውን ህይወት ንምቕፀላ ክንዱ ከም ዘይትኸብድ ይነግሮም ግን ኣብዚ ሰዓት እዚ ከምኡ ክገብሩ ተኾይኖም ናይ ዩኤል ድምፂ ክመፀሎም ስለ ዘይኽእል ዩኤል ከም ዝዛረበለኹም ስለ ዝኽእል ናይ ድምፂ ተዋሳኣይ ክቆፅሩ ይሓስቡ ላይሲንግ እውን ንኩሎም ቶም ብህይወት ዘለዉ ኣብ ባንከራት ዝተሓውኡ ሰባት ኣብ ወርሒ ብህይወት ዘሎ ሰብ ከም ዝረኸቡን ኣብ 30 መዓልቲ ስትሪም ከም ዝጅምሩን ትነግሮም ገለገለ ሰባት እዚ ዘረባ ኣይኣመንዎን ብዘጠራጥርን ዘፍርሕን መንገዲ እውን ምስዋር ይጅምሩ ድሕሪ ዝተወሰኑ ሰሙናት ዩኤል ብጣዕሚ ህይወት ስለ ዝሰልቸየቶ ነብሱ ከጥፍእ ይሓስብ ዘይልኩዕ መድሓኒት ኩሕጥ ስለ ዝደለየ እውን ናብቲ መድሓኒት ዝቕመጠሉ ቦታ እናኸደ እንከሎ ንሱ ዘይከፈቶ ናይ ምግቢ መዐሸጊ ላስቲክ ይረክብ እናተጠራጠረ ናብቲ መድሓኒት ዝቕመጠሉ ክፍሊ ከይድ እንከሎውን ብጣዕሚ ምስሓብ ቁመና ዘለዋ ጓል ተገዲማ ከም ዘላ ይርኢ ዩኤል ጓል መሲላቶ ተሓጒሱ እናጀንጀና ቀርብ እንከሎ ግን እቶም ናይ እንስሳት ተመራመርቲ ረሲዖም እዚ ሓደ ጉወ ካንጋሮ ምዃኑ ምስ ፈለጠ ብጣዕሚ ይናደድ ኣብ ተመሳሳሊ ሰዓት ላይሲንግ እቲ ስትሪም ትጅምሮ እሞ ሰባት ናይ መጀመርያ ዝርእይዎ ነገር እቲ ኪንግ ኮንግ ዝበሃል ካንጋሮ እዩ እቲ ስራሕ ዝጀመረ ናይ ድምፂ ተዋሳኣይ እውን ከመሓደርኩም ኢሉ ይጅምር እሞ እቲ ካንጋሮ ዝዛረበሉ ይምስሎ እቲ ኣክተር ንስርሑ ይቅርታ ክሓትት ፍሉት ንኽጫወት ይሙክር ግን እዚ ዝገደደ የቕጢጥዎ ጽቡቕ ነገሩ ግን እቶም ተኸታተልቲ ሰባት እቲ ካንጋሮ ይዛረብ ዘይኮነስ ድምፂ ዶንኪ ከም ዝመፅሎ ይጠራጠሩ ላይሲንግ እውን እቲ ናይ ድምፂ ተዋሳኣይ ኣብ ክንዲ ምስኡ ምዝራብ ታሪክ ከም ዝነግርሎ ገይሩ ንኸቕርቦ ሓሳብ ተመፅእ በቲ ወገን ዩኢ ናይ ኪንግ ኮንግ ፋይል ከፊቱ ብዛዕባኡ ዝተወሰኑ ነገራት ክፈልጥ ይሙክር እቲ ካንጋሮ ብጣዕሚ ሓያልን ቀልጢፉ ተናዳዳይን ምዃኑ ምስ ፈለጠ ድማ ንህይወቱ ክሰግእ ይጅምር ባዴላ ሒዙ ናብቲ መድሓኒት ዝቕመጠሉ ክፍሊ ይምለስ እሞ እቲ ኪንግ ኮንግ ዝበሃል ካንጋሮ ደቂሱ ይጸንሕ ዘሊልዎ ናብቲ ውሽጢ ክፍሊ ምስ ኣተየ ግን ኪንግ ኮንግ ብድሕሪቱ ይትስእ እሞ እቲ ባዴላ ክወቅዖ ክሙክር እንከሎ ብሓንቲ ግዜ ትስበር ኮንግ ንዩኤል እቲ መትሓዚ ናይ ባዴላ መንጢሉ ይዓፅፎ እሞ ብዘይ ምሕረት ደጋጊሙ ይቕጥቅጦ ድሕሪ ዝተወሰኑ ሰዓታት ጓል ኣንስተይቲ ካንጋሮ መሲሉ ንዩኤል ትኹረቱ ክሰርቅኦ ናብቲ ገዛ ይመጽእ ዩዊ ሓሳቡ ተሳኺዒሉ እታ መድሓኒት ንኽሕዛ ቅሩቴ ምስ ቀረየ ግን ኮንግ ናብ ትሕቲ እግሩ ስሒቡ ክጸቕጦ ይሙክር እናተቃለሱ እንከለዉ ዩኤ ገይርዎ ነበረ ማስክ ይወድቕ እሞ ኮንግ መን ምዃኑ ምስ ፈለጠ ረጊሑ ካብቲ ክፍሊ የባርሮ ድሕሪ ዝተወሰኑ መዓልታት ኮንግ ናብ ካልኦት ክፍልታት እናተንቀሳቐሰ ንዩኤል የጨንቆ ስለ ዝነበረ ዩኤል ዓብዪ ሽጉጥ ብ3D ፕሪንት ገይሩ ይመጽእ እሞ ንኪንግ ኮንግ እናተኮሰ ናብታ ዝነበረላ ክፍሊ ክምልሶ ይሙክር ግን ነታ ሽጉጡ እቲ ፕላስቲክ ጥይት ስለ ዝወደአት ተመሊሱ ኪንግ ኮንግ የጓዮ እቲ ናይ ድምፂ ተዋሳኢ እቲ ኩነታት ሰሓባይ ንምግባር ፍሉት እናተጫወተ እንከለውን ክልቲኦም ኢድ ንኢድ ሓያል ግጥም ይባእሱ ድሕሪ ብዙሕ ባእሲ እውን ክልቲኦም ኣብ ተመሳሳሊ ሰዓት ውንኦም ይስሕቱ
እቶም ኣብ መሬት ዝነበሩ ናይ ዩኤን ሰራሕተኛታት ብጣዕሚ ስለ ዝተጨነቁሉ ደጊሞም ክረኽቦ ይሞክሩ። ዩኤል ካብ ድቃሱ ክትስእ እንከሎ ኣብ ሬድዮ ዝቆራረፅ ድምፂ ምልክት ይርኢ እሞ ኣብ መሬት ዝተረፈ ሰብ ኣሎ ኢሉ ተስፋ ገይሩ ብታሕጓስ ይበኪ። ዩኤ ዘይፈለጦ ነገር ግን እተው ሬድዮ ዝሰምዓሎ ዝቆራረፅ ምልክታት ካብ መሬት ዝመፅእ ዘይኮነስ ኪንግ ኮንግ ጭሮ ከነቃንቕ እንከሎ ዝኾኑ ገመዳት ይነክእ ስለ ዝነበረ እዩ። ኪንግ ኮንግ ኣብ ጎኒ ዩኤ ደው ኢሉ ንመሬት ይሪእዋ እሞ ናይ ምምላስ ተስፋ ከም ዘለዎ ምስ ፈለጡ ራእሶም ሓዲጎም ብሰላም ኣብኣ ንኽነብሩ ይስማዕምዑ። ኮንግን ናይ ስምምዕ ምልክት እዩ ዝመስል ብሓያል ቦክሲ ገይሩ ንዩኤ ይወቅዖ። እቲ ኣስትሮይድ መሬት ካብ ዝወቕዓ 200 መዓልትታት ሓሊፎም ነይሩ። ግን ዩኤል ተስፋ ቆረፀን ንመሬት ሰባት ክረኽበ ብዝብል ተስፋ መልእኽቲ ብዘይምቁራፅ ይሰደድ። ኣብዚ ሰዓት እዚ ዩኤልና ኮንግ ብጣዕሚ እዮም ተሰማሚዖም ዝነብሩ። ንባዕሎም እውን ከም ስድራ ምቁፃር ይጅምሩ። ድሕሪ ሕጂ ካብ መሬት መፂኡ ዘድሕኖም ሰብ ፈፂሙ ከም ዘየለ ርግፀኛታት ስለ ዝኾኑ እውን ኣብ ኣፖሎ 17 ናብ ወርሒ ተወሲዳ ዝነበረት መንኮራኹር ኣዕርዮም ናብ መሬት ንኽምለሱ ይሓስቡ። እቶም ኣብ መሬት ዝነበሩ ሰባት እዚ ኩነታት ንዕኡ ንምሕጋዝ ክጥቀሙሉ ይኽእሉ ዶ ኢሎም ኣኼባ ገይሮም ከለዉ ኮንግና ዩኤ መኪኖም ተሰቂሎም ናብቲ ኣፖሎ 17 ንወረህሉ ቦታ ይኸዱ። ዩኤ ዝተወሰነ ሙከራታት ይገብር እሞ ቁሩ ምስ ተዓረየት ከም ትሰርሕ ርግፀኛ ይኸውን። እቲ ኣፖሎ ሒዝዋ ናብቲ ካምፕ ይምለስ እሞ ኣብ መሬት ዘለዉ ሰባት ንመዓልታት ብዘይምቁራፅ ንኽዓርያ እናሰርሐ ክሪእዎም ከለዉ ብጣዕሚ ይሕጎሱ። ልዕሊ መጠን ይጠራጠሩ ስለ ዝነበሩ እውን ፕሮፋይሎም ፅም ክሪእዎም ከለዉ ሜንተናንስ ኮይኑ ዝሰርሕ ነበረ ብጣዕሚ ጎበዝ መካኒክ ምዃኑ ይፈልጡ። ህንደበት ግን እናሰርሐ እንከሎ ዩኤ ኣፖሎ 17 26 ፓውንድ ጥራይ ክትሳፍር ከም ትኽእል ይፈልጥ። ኮንግ ጥራይ ልዕሊ እቲ ክብደት ንሱ እዩ። መማረፂ ከም ዘይብሉ ስለ ዝተረድኦ እውን ንኮንግ ሒዝዎ ካብቲ ካምፕ ርሒቑ ይኸይድ እሞ ሓዲግዎ ክምለስ ይሞክር። ግን ኮንግ ብጣዕሚ ይነጥር ስለ ዝነበረ ኣርኪብዎ ተመሊሱ ናብታ መኪና ይስቀል። ዩኤ እውን እንከይፈትየ ሒዝዎ ናብቲ ካምፕ ይምለስ። ምስ ተመለሱ ዩኤል ኣብቲ መሳርሒ ዝቕመጠሉ ቦታ እናፈተሸ እንከሎ ነቲ ዝሓለፈ ፕሮጀክት ከም ሮኬት መተኮስ ተጠቒሞም ዝነበሩ መሳርሕታት ከም ዘሎ ይፈልጥ እሞ ብጣዕሚ ይሕጎስ። እቲ ንብረት ንኸምፁ እውን ኮንግና ዩኤ ብሓደ ምጓዓዝ ይጅምሩ። መዓልቲ ሙሉእ እናተጓዓዙ ይውዕሉ ለይቲ ክኸውን እንከሎ ግን ጠጠው ይብሉ። ምክንያቱ እታ ዝጓዓዙ ላለዎ መኪና ብናይ ሶላር ፀሓይ ብርሃን ጥራሕ ትሰርሕ። ብዚ መንገዲ እዚ ናብቲ መሳርሕታት ንዮ ቦታ ንምብፃሕ ሰሙናት ይወስደሎም። ምክንያቱ ካብቲ ዘለውሉ ብተፀራሪ ኣንፈት እኒሄ። እቶም ኣብ መሬት ኮይኖም ፕላኑ ዝከታተሉሉ ሰባት እውን ብጣዕሚ ይጭነቑ። ምክንያቱ ፀሓይ ንወርሒ 14 መዓልትታት ጥራሕ እያ ተብርህላ። ድሕሪ ዝተወሰኑ መዓልትታት እውን እቶም ኣብ መሬት ዘለዉ ሰባት ዩኤል ብተፀራሪ ኣንፈት ከም ዝጓዓዙሎ ይፈልጡ። ምክንያቱ እውን ዝበለፀ ፀሓይ ብርሃን ናይ ምርካብ ዕድል ስለ ዝነበሮ እቲ ጉዕዞ ዝነውሐ ግዜ ይወስዶ። ግን ኩሉ ግዜ ብርሃን ፀሓይ ስለ ዝረክብ ፈፂሙ ይክጠፍእን። ሕጂ ዩኤ ናብቲ ዝሓስበሎ ካምፕ ንምብፃሕ 41 መዓልቲ እኒኦኦ። ብርሃን ፀሓይ ሓዲጋቶ ንኸይትኸይድ እውን ሓንቲ መዓልቲ 4 ሰዓት ጥራሕ እዩ ዝድቅስ። እቲ ናይ መጀመርያ ናይ ጉዕዞኦም መዓልትታት ኮንግና ዩኤን በዓልቲ ንባዕልቶም እናተዘናግዑ ደስ ኢልዎም እዮም ዝጓዓዙ። ድሕሪ ዝተወሰኑ መዓልትታት ግን ብዘይ ዕረፍቲ ምጓዓዝ ንሕልንኦም መጨነቕ ይኸውን እሞ ብሕፅረት ድቃስን ጭንቅን ምጉስቋል ይጅምሩ። ሓደ መዓልቲ ዩኤል ካብ ድቃሱ ክነቅሕ እንከሎ ኮንግ እናሾፈረን እናተዛረበን ይፅንሖ። ግን ካብ ድቃሱ ደጊሙ ክነቅሕ እንከሎ ሕልሚ ምንባሪ ይርድኦ። ኣብ መንገዶም ብጣዕሚ ብዙሓት ከበድቲ ፈተናታት ድሕሪ ምሽጋር ናብቲ መሳርሕታት ዝተቐመጠሉ ካልኣይ ካምፕ ይበፅሑ። ዩኤል እቲ ሮኬት ይረኽቦ እሞ ቀስ ኣቢሉ ናብ መሬት ይወርዶ። ኣብ መንጎ ግን ኮንግ ሃንደበት ነገራት ምጥዋቕ ስለ ዝጀመረ ዩኤ ብጣዕሚ ይድንገፅ። ግን ዕድለኛታት ኮይኑ እቲ ኮንግ ዝጠወቆ ነገራት ምንም ኣይገብርን ነይሩ። ንኽኸዱ እናተዳለዩ እንከለዉ እውን ዩኤ ብጣዕሚ ተናዲዱ ስለ ዝነበረ ንኮንግ ኣብ ሓደ ክፍሊ ይዓፅዮ። ድሕሪኡ ናብቲ ዋና ካምፖም እናተመለሰ እንከሎ ንባዕሉ ንኽዘናግዕ ሙዚቃ ዓው ኣቢሉ ይኸፍት። ሰንኪዚ እውን እታ ተሰሓቢት ካብታ መኪና ተፈቲሓ ከም ዝተረፈት እንከይፈለጠ ብዙሕ ርሕቐት ይጓዓዝ። ብዙሕ ፀኒሑ እታ ንኮንግ ዝሓዘት ዓረብያ ከም ዘየላ ይፈልጥ እሞ ብጣዕሚ ይጭነቕ። ምክንያቱ ንዕኡ ከምፅእ ምምላስ ማለት ፀሓይ ብርሃን ደጊሞ ይክረኽባን ኣብኡ እውን ተቐርቂሩ ክተርፍ እዩ ማለት እዩ። መጀመርያ ሓዲግዎ ክኸይድ ይውስን። ግን እቲ ናይ ጥፍኣት ስምዒት ብጣዕሚ ስለ ዝኸወዶ ንኮንግ ከድሕን ይምለስ። ኣብ መሬት ኮይኖም ላይቭ ዝሪእዎ ነውሩ ሰባት ብትውሳነ እሱ ብጣዕሚ ይሕጎሱ። ኮንግ እውን ኒውኤል ክሪኦ እንከሎ ተመሊሱ ከም ዘድሓኑ ስለ ዝፈለጠ ብታሕጓስ የልሕሶ። በቲ ወገን ላይሲንግ ብኻሊእ ልኡኽቶ ኣብ ወርሒ ዝተገደፈ ሮባት ከልቢ ንኽንቀሳቕስዎን ወሲዶም ንዩዊ ንኽሕግዞ ንኽገብሩን ትእዝዞም። ኣብ ተመሳሳሊ ሰዓት ዩዊና ኮንግ ፀሓይ ብርሃን ንኸይተምልጦም እንከይደንቀሱ ብዘይምቁራፅ ምጓዓዝ ይጅምሩ። ነተኸታተልቲ 50 ሰዓታት እንከይደቀሱ እናተጓዓዙ ድሕሪ ምጽናሕ ፀሓይ ድሕሪት ገዲፋቶም ከም ትኸይድላ ይፈልጡ። ግን ተስፋ ምቁራፅ መማረፂ ስለ ዘይኮነ ፍጥነቶም ወሲኾም ከርክብዋ ይፍትኑ። ዛሕሊ ብጣዕሚ ይውስኽ ስለ ዝጀመረ ንኸይሞቱ እቲ መሞቐፍታ መኪና ይውልዖ።
ሰንኪ ዝውነታ መኪና ባትራ ቀልጢፉ ይምውዳእ ይጅመር ናፍቲ ካምፖም ንኽወጽሑ 38 ማይል ጥራይ ምስ ቀርዮም ግን እታ መኪና ባትሪ ትውድእ እሞ ጠጠው ትብል ዩኤ ተስፋ ቆሪጹ ብሰላም ንኽዓርፍ ካፍታ መኪና ይወርድ እቶም ኣብ መሬት ዝነበሩ ሳይንቲስታት ግን ነቲ ኸልቢ የንቀሳቐስዎ እሞ ንኽሕግዞም ናፍቲ ዩኤልና ኮንግ ዘለውሉ ቦታ ክወስድዎ ይጅምሩ ግን ኣመና ይርሕቕኒ ግዜ ንምሕፃር ሓሲቦም ብልዕሊ ዓብዪ ጉድጓድ ከንጥርዎ ይሞክሩ ግን እቲ ሮባት ከልቢ ናፍቲ ውሽጢ ጸዲፉ ይኣትሞ ይስበር በቲ ወገን ዩኤ ናይ ላይክሲንግ ፎቶ ኣብ መስትያቱ እናርአየ ተዘይመውት ነይሩ ምስኣ ኸመይ ዝበለ ጽቡቕ ግዜ ክሕልፍ ከም ዝነበረ ብሕልንኡ እናቐረጸ ይሓስብ ኣብታ ሰዓት ንሳ ኮንግ ካብ መስትያቱ ብዝንጻረቕ ነበረ ብርሃን ከም ድሙ ነታ ጻዕዳ ብርሃን እናጓያ ይጸንሕ ዩኤል እውን ፍልይ ዝበለት ሓሳብ ትመጸሉ ናይታ መኪና ማዕጾ ምስ ሰበሮ ዝተወሰኑ መሳርሕታት ተጠቒሙ ናብ መንሸራተት ይቕይሮ ንኮንግ ምስታ መንሸራተቲት ብቕድሚት ይኣስሮ እሞ እታ መብራህቲ ብቕድሚ ኮንግ ክገብራ እንከሎ እናጓያ ብሓደ ንፍጥነት ይጓዓዙ ኣብ መንገዶም ብጣዕሚ ዓብዪ ጉድጓድ ይጸንሖም እሞ ዩኤል ነቲ ካንጋሮ ብኡ ክነጥር ምስ ገበሮ ናይ ጋዝ ታንከራት ተጠቒሙ ብቐሊሉ ይሸግርዎ ኣብ መሬት ዝነበሩ ሰባት እዚ ኩነታት ክሪኡ እንከለዉ ብጣዕሚ ይሕጐሱ ዩኤል ንመሬት ክመጽእ እንከሎ እውን እቲ ውሃቦ ሽልማት እናተዳለየ ይህሉ ትጸንሕ እቲ ኩነታት ሰባት ብዝበለጸ ተስፋ ንኽገብሩን መሬት ንምምሕያሽን ንምምዕርራይን ዝበለጸ ንኽሰርሑን ይገብሮም ሳላ እዚ ኩነታት እዚ እውን እቶም ኣብ መሬት ዘለዉ ሳይንቲስታት ምስ ዩኤል ንምርኻብ 3 ወርሒ ጥራሕ እዩ ዘድልዮም መሬት በቲ ኣስትሮይድ ካብ ትውቃዕ 516 መዓልታት ሓሊፎም ዩኤል ግን ክሳብ ሕጂ ነገራት ምዕርራይን ንመሬት ክራኸብ ምኳርን ኣይቋረፀን ግን ኣፖሎ ብጣዕሚ ምድሓረ ቴክኖሎጂ ስለ ዝነበረ ኣመና ይኸዶ ሓደ ንግሆ ካብ ድቃሱ ክነቅሕ እንከሎ ዩኤ ኣብቲ ሮድዮ ዝተቆራረፀ ድምፂ ይሰምዕ ስለ ዝነበረ ብጣዕሚ ይሕጎስ ግን ተሓጒሱ ንኮንግ ግምጥል ኢሉ ክሪኦ እንከሎ እቲ ገመድ እናተጫወተ ይሪኦ ዩኤ ርግፀኛ ክኸውን ስለ ዝደለየ ብኢዱ ነተን ገመዳት እናነኽአ ይሙክረን እሞ ድምፂ ክትፈጥር ኣለዋ ንሰን እምበር ካብ መሬት ዝመፅእ መልእኽቲ ከምዘይኮነ ይፈልጥ ብጣዕሚ ድማ ይናደድ ንኮንግ ተናዲዱ ንዝተወሰነ ሰዓታት እናፀረፎ ድሕሪ ምጽናሕ ደጊሙ ናብ ተስፋ ቁርፀትን ናይ ድብርትን ሙድ ይኣቲ በቲ ወገን እቶም ኣብ መሬት ዘለዉ ሳይንቲስታት እቲ ሮድዮ ንምምዕርራይን ምስ ዩኤ ንምርኻብን ገና ተወሰኽቲ 3 ሰሙናት የድልይዎም እዮም ተስፋ ክትቆርጽ ፈቓደኛ ዘይነበረት ላክሲንግን ብስፒከር ነቶም ኣብ ባንከር ዝነበሩ ሰባት ንዩዊ ከምቲ ንሱ ተስፋ ዝሃቦም ተስፋ ንኽህብዎ ተሓቶም እቲ ሓሶት ክቋረጽ ከም ዘለዎ ስለ ዝፈለጠት እውን ዩኤ በጋጣሚ ኣብ ወርሒ ዝተረስዐ ሰብ እምበር ጅግና ክኸውን ተባሂሉ ዝተሰደደ ሰብ ኣይኮነን ግን እዞም ዝሓለፉ ዓመትን ፈረቓን ዝገብሮም ነበሩ ነገራት ካብ ጅግና ንኽንእሰ ይገብርዎን ኣብ ውሽጥና ዘይቋረጽ ዓብዪ ተስፋ ስለ ዝተኸለ እውን ንሕና ኣብዛ ሰዓት ተስፋ ክንህወለና ኢላ ንኹላቶም ትለዓዕሎም ላይክሲን ነቶም ኣብ ታንከር ዝተሓውኡ ሰባት ላምባዲኖኦም ሒዞም መፅኦም ናብ ወርሒ ገጽ ንኸብሩ እዋን ናይ መጠረሻ በይኑ ዝተረፈ ሰብ ከም ዘይኮነን ንኽነግርዎ ተሓቶም ኣብታ ሰዓት ንሳ ዩኤ ብህይወት ምትራፍ ሰልችዎ ህይወቱ ኸጥፍእ ሃይለሞንቱ ይኸፍቶሞ ኦክስጅን እናሰኣነ ይመጽእ ኣብታ ሰዓት ንሳ ግን ኣብ መሬት ዝተረፉ ደቂ ሰባት ናይ ላክሲን መልእኽቲ ሰሚዖም ዝነበሮም ኩሉ ዓይነት መብራህትታት የብርህዎ ዩኤል እዚ ምልክት እዚ ምስ ረአየ ኣብ መሬት ገና ብተስፋ ህይወት ንምቕጻል ዝፍትኑ ሰባት ከም ዘለዉ ብምፍላጡ ተሓጒሱ ኣብ በብርኩ ወዲቑ ምንባዕ ይጅመር ድሕሪ 613 መዓልታት እውን እቶም ኣብ መሬት ነብሩ ሳይንቲስታት እቲ ናይ ርክብ መስመራት ይዕርይዎ እሞ ዩኤል ድሕሪ ክንደይ ግዜ ናይ ሰብ ገጽ ክርኢ ዕድል ይረክብ ንዝተወሰኑ ሰዓታት ተሓጒሶም እናውግዑ ድሕሪ ምጽናሕ ነታ ናይ ቀደም ናይ ኣፖሎ ሮኬት ከመይ ገይሩ ምስቲ ናይ ሕዘት ጠማሚሩ ክዕርያን ናብ መሬት ክመጸላን ከም ዝኽእል ይነግርዎ ካብቲ ሰዓት እሱ እንድሓር ዩኤ ነታ ዝፎትያ ላክሲን መዓልቲ ናይ ምርካብ ዕድል ይልኒሄዎ ሓደ መዓልቲ እቲ ናይ ሮኬት ስርሖም ወዲኦም መጀመርያ ናብ ወርሒ ክመጽእ እንከሎ ወላ ኢንጂነር ይኹን ንምንታይ ናብ ናይ ሜንተናንስ ቦታ ከም ዝኣተየ ይነግራ እቲ ኢንተርቪው ዝገበረሉ ሰብ ናብ ናይ ሜንተናንስ ከኣቲ ይደሊ ተኮይኑ ይነግሮ እሞ ዩኤል እቲ ቦታ ከም ዘይደልዮ ነጊሩ ካብቲ ድርጅት እናወፀ ይጸንሕ ግን ላክሲን ናፍቲ ቦታ እናመፀት ምስ ረኣያ ብጣዕሚ ስለ ዝፎትያ ንዓኣ ንምርካብ ጥራይ እቲ ናይ ሜንተናንስ ቦታ ተቐቢሉ ናብ ወርሒ ኸይዱ ላክሲን ብናይ ዩኤል ቃላት ልባ ስለ ዝተነኽአት ንሳ እውን እታ ካብ ወርሒ ክመፁ እንከለዉ መዓልቲ ዘጋጠማ ነገር ክትነግሮ ትውስን እታ ናይ መጠረሻ ሮኬት ወሊዓታ ክትከይድ እንከላ ዩኤል ካብቲ ጉድጓድ እናወፀ ሪኣቶ ነይረያ ግን ንሓደ ሰብ ክተድሕን ኢላ ናይ ካልኦት ኣብ ሓደጋ ስኻይ ተእቲ ናይ ግድን ክትውላዕ ከም ዝነበራ ተረድኦ ኣብቲ ዝቕፅል መዓልቲ ኮንግና ዩኤ ናብ ኣፖሎ ተሰቒሎም ካብ ወርሒ ይለዓሉ ኣብ መጀመርያ ቁሩብ ተነቓኒቓ ነይረያ ግን ድሕሪ ቁሩብ ሰዓታት ናብ ነፃ ህዋ ተኣትሞ ኣብ መሬት ዘሎ ሰብ ኩሉ ይሕጐስ ኣብ ውሽጢ ዝተወሰኑ ሰዓታት እውን እታ ኣፖሎ ናፍታ ህዋ ዝንሳፈፍ ነበረ ጣብያ ተብፅሕ እሞ ናብ ውሽጢ ምስ ኣተዩ እቲ ሓደጋ ግዜ ናብ መሬት መምለጢ ዝጥቀምሉ ፖድ ይእልሽ እቲ ኩነታት ንዩኤልን ኮንግን ብጣዕሚ ይመሓጐሱ ነይሩ
ኣብ መሬት ግን እቶም ተመራመርቲ ብጣዕሚ ሕማቕ ዜና ይመጾም ቅድሚ 2 ዓመታት እቶም ሮኬታት ክትኩሱ ከለዉ ዘይፈለጥዎ ካልእ ኣስትሮይድ እናተንሳፈፈ ከም ዝጸንሐን ሕዚ ናብ መሬት ገጹ ከም ዝመጽእሎን ይፈልጡ ፓይፕላስ ኢሎም ሽም ሰውፅሉ ካብ ደቂ ሰባት ዝተረፈ ሙሉእ ንሙሉእ ከም ዘጥፍኦ ርግጸኛታት ይኾኑ እቶም ተመራመርቲ እውን ብህይወት ናይ ምትራፍ ዕድሎም ዩኤል ጥራይ ምዃኑ ይፈልጡ እንድሕር ደኣ እቲ ከምልጠሉ ዝምኩርሎ ፖድ ናብ ኣስትሮይድ ገጽ ተኪስዎ ናይ ምትራፍ ዕድል ኣለዎ ግን እዚ እናገበረ ብህይወት ናይ ዘይምትራፍን ናይ ምማት ዕድሉን ብጣዕሚ ዝለዓለ እዩ እዚ ዝሕዝን ዜና ንኽትነግሮ ላይሲንግ ባዕላ ፈቓደኛ ትኸውን ንኹሎም ሰባት እውን ኣብ ተመሳሳሊ ሰዓት እቲ ወግዒ ንኽሰምዑ ትፈቕደሎም ግን ምንም ከይተዛረበቶ ዩኤል እቲ ማይክ ከየጥፍኡ ከም ዝገደፍዎን ኩሉ ነገር ሰሚዑ ከም ዝነበረን የቂ ሰባትን ንዓ ንምድሓን ኢሉ ዘይገብሮ ነገር ከም ዘየለን ይነግራ ኣብ መሬት ዝነበሩ ሰባት ፈጢኖም ናብ ታንክሮም ንኽምለሱ እናተነገሮም እንከሎ ዩኤል ንኮንጎም ምስንባት ብጣዕሚ ከቢድ ግዜ ይሕልፍ ናብ መሬት ዝሰደውን ናይ ሓደ ግዜ ናይ መምለጢ ፖድ ይእትዮ ድሕሪዚ ዩኤል ንኣፖሎ ሒዝዋ ናብቲ መንከራኹር ገጽ ይኸይድ እሞ ብጣዕሚ ደቀቕቲ ብዙሓት ናይ ስብርባር ኣስትሮይዳት ኣብ መንገዱ ከም ዘለዎ የስተውዕል ኣፖሎ ፍጥነታ ናወስኸ ክኸይድ እንከሎ ዩኤል ኣብቲ ዓብዪ ኣስትሮይድ ከይበፅሐ ናብቶም መናእሸይ ንኸይጋጨ ብዝተኽኣሉ ዓቕሚ ንየማነ ፀጋም እናጠዋወያ ይጸንሕ ግን ብዙሓት ኣስትሮይዳት ስለ ዝነበሩ ምግጫዊ ይተረፎን ኩሉ መቆጻጸር መሳርሕታት ተሰይሩ ስለ ዝነበረ እውን ምሽክርካር ትጅምር ዩኤል እንታይ ከም ዝገብር ይፈልጥን ግን ላክሲም ብሮድዮ ሓደ ሓሳብ ከም ዘለዋ ትነግሮ እቲ ማዕጾ ንኸፍቶን እቶ ውሽጡ ዘሎ ጸቕጢ እቲ ዝሽክርከረሉ ዓቕሚ ጠጠው ከም ዘብሎን ትነግሮ ግን እቲ ማዕጾ ተቐርቂሩ ስለ ዝነበረ ዩኤል ብሓይሊ ደጋጊሙ ምስ ገተሮ ይኽፈተሉ እዚ ምስ ገበረ ኣፖሎ ምሽክርካር ሙሉእ ንሙሉእ ጠጠው ተብሎ ኣብ ሰዓት እዚ ግን ኣፖሎ ብፍጥነት ክትጓዓዝ ዝገብራ ነበረ ሮኬት ተነቒሉ ናብ ካልእ ኣንፈት ይንሳፈፍ ከም ዘሎ ይርኢ ዩኤል እውን ኣፖሎ ምስቲ ኣስትሮይድ ንኽትጋጨ ባዕሉ ጎቲቱ ክወስዳ ከም ዘለዎ ይርድኦ እሞ ንላይሲንግ ኣብ ወርሒ ስለ ዝገደፈቶ ይቕረ ከም ዝበላ ነጊሩ እተን ናይ መጨረሻ ሰዓታቱ ንኹሎም ደቂ ሰባት ስትሪም ንኽትገብረሎም ይነግራ ኣብ መሬት ብህይወት ንዘለዉ ደቂ ሰባት ናይ ስንብት መልእኽቱ እናነገረ እውን ኣፖሎ ምስቲ ኣስትሮይድ ንኽጋጫ ኩሉ ዓይነት ምድላዋት ይገብር ወዲኡ እናደፍአ ናብቲ ኣስትሮይድ ክወስዳ እንከሎ እውን ኣብ መሬት ዝነበሩ ሰባት ብሓዘን ምንባዕ ይጅምሩ ናይ ኮንግ ፖድ ኣብ መሬት ባሕሪ ክትዓርፍ እንከላ ዩዊ ኣብቲ ናይ መጨረሻ ደቂቃታቱ እናደረፈ ይጸንሕ ናይቲ ኣስትሮይድ ጸቕጢ ነቲ ተኸዲንዎ ነበረ መከላኸሊ ቀዳድዶ ነይሩ ግን ሕጂ እውን ብሓይልን ተውዓትን ነቲ ሮኬት እናደፍአ ይጸንሕ እሞ ንላክሲንግ ነቲ ቦምብ ንኽትብልዖ ይሓታ ኣህዋ ብጣዕሚ ዓብዪ ፈንጂ ምስ ተፈንጀረ እውን እቲ ኣስትሮይድ ይበታተን እሞ ሰባት ካብ ታንከሮም መፂኦም እቲ ዝጸድፍ ነበረ ናይ ኣስትሮይድ ስብርባራት እናረኣዩ ዩኤል ብህይወት ከም ዘይተረፈን ንሶም ደጊም ከም ዘይጉድኡን ይፈልጡ እቲ ምስሊ ተቐይሩ 10 ዓመታት ይሓልፉ እሞ ደቂ ሰባት መሬት ናብቲ ነበረትሉ ኩነታት ንኽመልሱ ብጣዕሚ ከም ዝፅዕሩ ንርኢ ዝተረፈ ብጣዕሚ ብዙሕ ስራሕ እኒኦም ግን ካብቲ ታንከር ወፂኦም ጽሩይ ኣየር ክትንፍሱ ብምኽኣሎም ጥራይ ብጣዕሚ እዮም ሕጉሳት እቲ ዳይሬክተር ጥሮታ ወፂኡ ዓሳ እናፅመደ ንሪኦ ኮንግ እውን ብሽሙ ዓብዪ ናይ ክብሪ ሓወልቲ ተሰሪሕልነ ኮንግ ባዕሉ እውን ምስ ካልኦት ካንጋሮታት ሰላማዊ ህይወት እናነበረ ላይሲንግ ምስ ካልኦት ብዙሓት ተመራመርቲ እቶ ወርሒ ዘሎ ስብርባራት ንኽዕርዩ እናኸዱ ንሪኦም ኣብኡ ደው ኢላ እውን ናይ ፓይፕላስ ተርፍራፍ ንመሬት ከበይዋ ቀለበት እናሰርሐ ዩዊ ኣብ ጎና ደው ኢሉ ከም ዘሎ ብሕልናኣ ትሓስብ ፊልምና እውን ከምዚ ኢሉ ይውዳእ እቲኹምዎትኩም ተስፋ ይገብር ንቻናልና ሓደሽቲ ኮይንኩም ሳብስክራይብ እዚ ቪድዮ ድማ ላይክ ማለት ከይትርስዑ ደጊምና ክሳብ ንራኸብ ሰናይ ጻንሒት